يا عمي ليه تنفتي سهيدا يربا تنفتي إنك السيمودا تنفتي ما بينا ينبلي تنفتي أبا يا عمي ليه تنفتي سيتنا يسيحو ليه كما يقاني فزولو انتهي يقاني فكازولو اسكبه حتر زبالة خونتاتك بقى زي أقاط أمي عند بيتي أنا أي ولا يتفلت كوهن مغنية أنا إذا قدامي تمكن هاري ما نقريدي نوح جزي بهوسبيتالي نيره إذا تعيت أقري إذا تقامي تخا حبت تري أتا ديتر أنت إذا حبت زي قال لي لوني حكمنا هيدا خري أيتنحن أو خلو الرياب بلو زي أدمي حال فايلن سلازت قالت تفكا حكمنا عندك خيدي لوني بقى مسرت كأني أيدون قوينون كالتفهم سلا زودو لي أنا زحاسكو حزي أنا هوسبيتال متعي أب ترك متعي مالتي أتي نايجاف نايتن أصابعتي مسلا مسمجمار سأنون تسفا غوريس أنيري تمال قلنا حاكم إزخ من الله سخلي تخترق تقول له خلي أجرست أتأوك بلولو زخل من قدينا هنقوله أبز درجة زين لحريخ بتسعخوين خا زين سلازبالي إذا قلنا إذا أنا بسوكم ناس اللي نردو أتشجرنا يغانغرين قلت أفيه بس خاص لازك أدم سلازي بعبت اسفايت بيكم لهم خنياتو إذا أقرد يا أخت قال قالوا تدخل كنتات كم فتن متان كورات حوات وكاون العليخ نولون خلي لن بر نشجرو خم زلنا نسب شجر كم زلو زير دان مالتا يكونن جن كاونو قال دحان تخون سبتلي نهرع أموتي نابوز حتى أكيبو جنزب سلازخوني ني زي قداي زين مسجار حجازي ناي لازم بتسفى يتبع تزدولو زلخو تقولو سلام تغتاتلتي سول ميديا بزلخم وسلامكم يبزح خندقس كنتس ايرتراونت كور مننت عين رسعتم سبسكرايب زغوركم سبسكرايب تغبركم قال لايك هاي توحد اندابلكو كم زغتري وزو صنعكم ايانا سنت ببا بارياكيو بت تغبرو دلخم استواصو املاح عدمت عناني هاوكم كمون زوصاخمو مليونات غيرو يتكالكم صبوق يخيدالو نخلاتكم تغتاتلت سول ميديا خا دغيمه دغاغيمه نهاغراويان ايرتراويان كي تحللكم ليتن معلتن بت تغبرو ودلخم نحاونا قديم تقارا لاي باراكيو املاخ مساخه يخون عدمنت عناني هبكا نحنا خاخي تحللنا كلاتنا ابدغن نبر ايرتراويان ايدا ايدكا بمبال تغنزب كنخلو مخانا بزغاطامي كحبركا يفوتو كلاتكم زعابكم زناسكم كمخا محبراو ميدياتات بحلفي محبراو ميدياتات تغبرو ودلخم سرحات دقيمة دقاقيمة أنا عقاتكم بلب خمس كنوكم يدلي بلبي خمس كنوكم يدلي أملاخ عدمنت عنان يهابوكم مملي سيباركم زوج أخمو مليونات جري تكالكم واو تصومي مو دعلي زخونا نقركا أبزي وانزي ناب غزابيهر نقربود لوخم خا نستطقوم نرد آلو وان ساعتني مو قليل يكونن عدمن سنتهم أميدا نسل إيرترايلون واجا زقفلو زوم تريوم دلهم نعنا تابوتنا زياتهم نعنا تابوتنا لذي كلات كا إيرتراو زعبا خازنا أسكا اندحر داخل إلكا دولار ديا قرش ديا برديا جيني ديا نقفا ديا أبزيا إلكا تحوس كاوخا بسترفخا دعلي زخونا نقر كا تولوت ليتن معلتن ختذكروا ختسليلو بزقاطام خا نتوم ابوتا تاديتاتكم خا تصليتي حواتنا مالتي شرون عبا حاجز نفس وكف اندحردا حدا كبارو زدلي حوات አለው ጸጋ ዝበዝሐሎም ንበረኸት መታን ንኾኖም ኣብ ቴሌግራም ዲዩ ኣብ ዋትስኣፕ ዲዩ ኣብ ቲክቶክ ዲዩ ኣብ ዝተፈላለዩ ማሕበራዊ ሚድያታት سأن مرآيوم مالك سأن مرآيوم كحلفهم سلازخل حدا راهم يحوات إيرتراويان كي تحللنا نزي أشهر نبلا نهلكم أبزن حنت معلتي 45 درجة 46 شحبتي حلا أبتا قدامي كومنتي خقول فولكم توم غي تحللكم أبتناتي واتساب سددنا بمبال تليفونكم وخاء بصدركم زلوخو خاء بتعمي كمسجنوكم يدلي تقديسكم نتي عنتوي دسرحنا فيديو أقدم بيلنا سميعهم مخا نحوهم باكا تسقم كا تسقم ناي وشجر كا شجر ناي حمام كا حمام ناي
ቃንዛናይ ብምባል ኣብ ጎኑ ደው ዝበልኩም እንታይ መኽብለኩም ባቃ ትልዑል ፈጣሪ ኣምላኽ መሬትን ሰማይን ዝፈጠረ እሱ ይዕዚዙ ባርኩም ኣብታ ቀዳመይቲ ኮመንት ክገድፈልኩም ኢድካ ብምባል ከዓ ኢድና ንሓውስ የኽብለኩም ዝደሊ ኣብታ ቀዳመይቲ ኮመንት ከምኡ ከዓ ክትረኽብዎ ተዘይክኢልኩም ከዓ ናተይ ዋትሳፕ ኣላትኩም 001 ምእተው እዩ 43 77 ድሓን ክፅሕፈልኩም ኣብታ ቀዳመይቲ ኮመንቲ ያላ ፎርሳ ደቂረይ يغني بتعم يهون تمزقون بتعم بأخاتكم حجوس يدلو حجوس باكا حجوس كيد فنجح باكا زاس ويناكو يرتراونت كور من الناس زبلناكو زي مغنيات هيكونا حتى تتكاي لذي دك عوتاتهم كا زوصهم مليونات يري تكالكم كلاتكم محبراو ميدياتات كا نزي قداي زين غعوت تقبروا دلهم تعري تايمو ولا حدا مسغاناس قليل مدرن سماين فطر እግዚአብሔር يريئكم ስለዘሎ بعلو باقا برختكم يبزحلكم كلات باقا اوكي كمزي ابرست تريو ዘለኹም 300 ድሮን تي افساوا زعلم ዘሎ ሰራዊት ትርጉም ዘለዎ ይኮነን 300 ድሮን ጌርና ከነጻፎ ንኽእሊና ማለት ክንቆትሎ ንኽእሊና 300 ድሮን نኤርትራ بمسداد نኤርትራ ንቋጣፀራ ንኽእሊና ቅድሚ ሕጂ ዓጃቢ ናይ ነብሲሄር መለስ ዜናው ዝነበረ ከምኻ በአካል ኣብ ግንባር ዓሰብ ቡሬ ማለት በአካል ከይዱ ዓጃቢ ናይ መለስ ዜናው ዝነበረ ሬሳታት ዝራእየ ብእግሪ መኸል መለስ ዜናው ተሓቲቱ እዚ ሁሉ ሬሳታት ናትኩም ዲ እንታይ ዳ ክበዝሕ መዓት ምስተባሃለ እንታይ ዳ ብጨና ዲኹም አላሊኹም ኢልዎም ማለት መለስ ዜናው ማለት نوتهم زموتو شعوق يحدوهم مالت ابو عجابي زنبره ميكرايا 300 درون قند عصب مالت كل غزي زعسب زمصي يسويدو زبلو مالتي زخصو حجي خامس بلصقنا خوينو مالتي 300 درون سرينا نيرترا اول سعيد مرسي هيبكم يكو ኤርትራ ድሮን የብላን ዝቦለኩም ሰባለኝ 300 ድሮን ክሰዱ ከለኹም دحان 42 روكيت كون اب ኤርትራ ሰዲድኩም እዩ እተን ክልተን ኣትየን ናብ ኤርትራ ኣብ እንዳኣሞ ከምኡ ከዓ በድናይ ስፔስ ኣትየን ክልተ ጥራሕን ኣትየን ካብተን 42 ዝተሰደ ክልተን ጥሒሱ ኣት ተኻልእ ግን دحان ኣው እንተሎ ተረዲእኩም ኣሎ ማለት ኤርትራ ከኢዳ ጣሚራ ዲያ ከምዚ ኢላ ክትሪእኩም በቃ ንስኻትኩም ድልያትኩም ክትገብሩ ኤርትራ ከዓ በቃ ቁርኣንን መጽሐፍ ቅዱስን ዳዊትን ሒዛ ጊደፉ ገሌላ ክትልሙነኩም ገለጽ በይለኹም እቲ ኩዕሾው አዲስ አበባ ይኸው እስከ ንስማዓዮ ሙሉእ ምዕራባውያን ንትግራይ ክትሰዓር ደብረ ብርሃን በጽሓ ክትምለስ ከም ዝገበርዋ ኩሉ ተን ኢትዮጵያ ሙሉእ ኣብ ልዕሊ ትግራይን ኤርትራን አንልሽ ብምግባር እቲ ከመለስ ኮይኑ ወይ ድማ ካመለሱም ዝኸፍአ ደረጃ ኣብ ኢስት አፍሪካ ሓደጋ ዝፈጥር ዘሎ ኢሳያስ ከልግስሉ ዝኽእል ዕድል ኣሎ ሕዚ ቴክኖሎጂ ተቐይር እዩ ሰበይ ኮነ ኣብ ሳዋ ዝተፈብረከ 300,000 ሰራዊት ምንም ትርጉም የወሉን እዚ 300 ድሮን ኣዋፊርካ ኻ ተጥፎ 300 ድሮን ኣዋፊርካ ተጥፎ ነቲ ኣብ ሳዋ ዝተዓለመ ትርጉም የብሉን ኦኬ እታ መላሓስኩም መባልዕትኩም ኣይኮነትን ከልበ ከማን ክትበልዓ ኣይትኽእልያ تعمل حاسكم مالت كم وكمان حد حبرتسب ኣይትትምነሊና ንሕና ከም ኤርትራውያን ጭዋ ስድራቤት ስለዝዕበይና እዚ ትብሎ ዘለኻ ቃል ኣነ ክደግሞ ይደሊኒ ግን ኣብታ ባይታ ኣብታ ተግባር ግበርዋ እሞ እንታይ ከም ትመጻኩም ከዓ ኣብ ኣኾላ ክትፈልጥዋ ሮኬት ሰዲድኩም ገለ ሰዲድኩም እንታይ ከም ዝመጻትካ ታ ኹርማጅ ርኢኻ ያኻ ጂ ኣኮሞ ኣቲና እዚ ክንገብሪና ገለ ኤርትራው ናይ ተግባሪ ብዙኾነ معارك እንደይ ግን ማለት ዶቡ ዝሐለፈ ዓቆኑ ዝሐለፈ ኣብ ሓንቲ ልዕላዊት ሃገር እንታይ ክትገብር ኢኻ ናብ ኤርትራ 300 ድሮን ክትሰድድ እንታይ ክትገብር ውዕል አልጀርስ ኦሬዲ ዳን ተወዲ ዓሰብ ናይ ኤርትራ ናይ ኢትዮጵያ ይኮነት እንታይ ክትገብር ኢኻ ናብ ኤርትራ ክትመጽ
ኢትዮጵያውያን عبودات أخلاقاتكم أصورنا توم عبودات أخلاقاتكم تريوم علىهم خمسة عين السبات زيرو تتصورنت مالتي يرتراوكو أم كل خالي جزي حليفو أوكي نخيد إرترا مزراب تبل سن إذا حج تفت إراز اللعقر قرم هنداس تغيرها مالتي سلازي مجلس حوحات حكي سانونيون مالت زاكلي انت بعسبقنا كمتساقي كالي كوتساقنا كنديناي إرترا عتاقاي بلتن قدم عطوق هزب سلتونن دكتورين شعبيا خاب زي مفلات زنقل قوقي قمتقنا اي سانن يمو سورا زعوة دكتورين ارحاو الدبي كم ببولهم اتا خوينات هاللوبا ابي درون هاللوبا امارات عتيقات توبات بالزلخا استوعل نتي سوفيت حبرت ان العلا 450 شح سراوي الدرق زعت اغطو اصوار زمن تلنالو دكتورين ازي مسل 500 سبن اتي كملس خوينو ويدما كملسو مزخافه جيوبوليتيكا مسحابنا انترست كلاشن كمص كله مولو معراباويان تግራይ ክትሰዓር ደብረ ብርሃን በጽሐ ክትምለስ ከም ዝገበርዋ ሁሉ ተን ኢትዮጵያ ሙሉ በሙሉ ኣብ ልዕሊ ትግራይን ኤርትራን አንልሽ ብምግባር እቲ ከመለስ ኮይኑ ወይ ድማ ከመለሱ ምዝኻፈ ደረጃ ኣብ ኢስት አፍሪካ ሓደጋ ዝፈጥር ዘሎ ኢሳያስ ከልግስሉ ዝኽእል ዕድል ኣሎ ሕዚ ቴክኖሎጂ ተቀይር እዩ ሰበይ ኮነ ኣብ ሳዋ ዝተፈብረከ 300 ሺህ ሰራዊት ምንም ትርጉም የወሉን 300 ድሮን ማዋፍርካ አኻተጥፎ تلف كم زلو زرعي ملكتي بسودان بسومال شعبيا إيدان تحويسا مريت إثيوبيا سيول تغيرو كافيل ستيت نلعلي نحوارو تهلو دوز بالحطو من الله سقلل بعبيو بمدرة تقراي نابانا زبل دما حوحات داقماين نايموتن حيتن قط أبي درون اللوبا إمارات عتيقات توبات بالزلخا استوعل نتي سوفيت حبرت ان العلا 450 شح سراوي الدرق زعت اغطو اصوار زمن تلنالو دكتورين ازي مسل 500 سبن مورالن 200 صلايخا مفلات 200 مستير معقب 10 اصوار زبلي زرزرو نرئ ودحاو بوي 500 سبن مورالين ينزبل نود بشاشا يبلون مغنياتو فرقي إثيوبيا أمحران تقراينيو نص المامسو يلن انت إرتراقنا بخلل يخون ببيهر زي تماقاق هزب سريحات تركب اتي 200 الدما تلايخا وشتون دقيون فتفيت كامفلات زبليو ود بشاشا حج استمسحون زت النعم حورات ستانا سرحو التناقيق يركب 200 كاونتر انتليجنسيو تلاقي بزعبا خاهم زي فلت مقبر ازي تمستير عوت شعبيا زخونه معقاب مستير مالتي ود بشاشاقنا تمال بعصو غزاز قبر اخيبا نقهو عدها اللو تركب ودحاو بوي دمركا تسعة خوينو اتا 10 ترايا بالاسوار تتقلل نسادما سالا سرعتات إثيوبيان كالش طرانان زتهاجرن زين الجرن دماميركا حموش تمنقستات قاعد تخخل اصوار نون ودحاو بوي سلازي نزن ود خمزنا بقمت كاتيغا كوينات يلن الكعصو مناورا قانقوان عينتن النغيا يرخوليو كوينات قنا يلن زبل صنصنتا سميع اللغو استوعل دما إرتراو زيغا درون اللوم نزبلكا شعبيا درون يبلون نزبلكا خماني وولوم طلعلكا اوكي ودرايان مسولتون تردياتكم الله روز دا زرباز زيا اخلتيامو اسكنا تزقصل مدب خبلوكم حاونا سولومون مالتي بزقاتامي ابيوتكا ملو سانتن تعناني منيلكا بمقصال ابرها قبره مرس مليسو كونتولو بزعبا يوتيوبرات نهزبي إثيوبيا هم هان إثيوبياويان زبل زعبا العيلكان يركامو مالت اسكا حبيرنا نسمع يمو اوكي أبرخات هات إرترا خرطت كنول كلنا أما أنز قرابة هاجرات كاني أبكينا تتميدنا خاب سدرانا تفرينا سدرانا أريكم سقعد صنحن عسران هذا عم تفلالينا مالتي واجا هنكفل كلنا واجا زخفركم من قدام السبت نسخافكم يا ما عسكم كشات قمت لكم كأن فلتكم يا شو ما يتكسني تقصت لكم من جن هذا ما عند خط أصل من كلهم نسكم يا حد سلازم مررني زارب زلوا بانا يشكوا أي شكوا طبعا بزز بايت شكوا
በዚህ ምስኪን ህዝብ አይተሸቅጡ ወላ ህዝብ ኤርትራ ወላ ህዝብ ኢትዮጵያ እመኑ ነኻኒ ኤርትራውን ወላ ኢትዮጵያ እንተ ተፈርስ ንስኻትኩም ነታ ዘፍረሰት ሀገር ከም ትድግፉ ፈልጥ ኣብ ሓደ ተጥወሉ ዕላማ ይሃለኩም ከም ቅጫ ይትገለዋበጡ ከም ቅጫ ምግልባጥ ሕልና ምሸጠፊና ይኮነ ሓጢያት እዩ ፈጣሪ ዝፈቶ ሰላምን ፍቅርን ዋጋ ክፍልኩም ናይ ኣኽለኩም በቃ ዝስራሕኩም ማህራ ኣኽለኩም ዝስራሕኩም ሒስኩም ብልዑ እስኪ እንተ ኸይልኩም ከኣኒ እንድሕር ርእስለኩም ከኣኒ እስኪ ናብ ሰላም እስክምፁና ሕጂ ከዓ ኩናት ኣይትበሉና ሶሎ ነብሲ መን ይኹይናት ዝብል ኣሎ መን ይኹይናት ዝብል ኣሎ ኣነ መቸም መንግስቲ ኤርትራ ይኹን ህዝቢ ኤርትራ ይኹን ወላ ሓደ ዩቲዩበር ይኹን ንኢትዮጵያ ክንወራ ኢና መሬት ኢትዮጵያ ይምልከተና እዩ መንግስቲ ኤርትራ ይኹን ወላ ሓደ ዩቲዩበር እዚ ቦታ ይብፅሐና እዩ ብወገን ኣምሓራ ይኹን ብወገን ትግራይ ዘሎ መሬት ንኤርትራ ጎቢጣ ክትሕዞ ትደሊ ነገር የለን ባዕሉ ቀዳማይ ሚኒስተር ናይ ኢትዮጵያ ወፂኡ ማለት እዩ ንሕና ባሕሪ ምልከተና ኢዶ ዓሰብዶ ገለ ዝበሃል እዞም ኩሎም ዩቲዩበራት ናይ ኢትዮጵያ ለይትን መዓልትን ክዛረቡ ዝውዕሉ ደሎ ናይ ብልፅግና ኢትዮጵያውያን እዮም ምስናይ ኣኽብሮት ማለት ምስናይ ኣኽብሮት መን እዩ ብዛዕባ ኩናት ወሮ ኩናት ዝነፍሕ ደሎ ዩቲዩበራት ድዮም ዋላ ህዝቢ ኤርትራ ግብረ መልሲ እኮ ይዝብ ደሎ መንግስቲ ኤርትራ ተኾነ እውን ግብረ መልሲ ይዝብ ዘለኩ ባዕሊ እኮ ቀይ ባህር ጫፍ ያሉ ሰዎች በሙሉ ቀይ ባህርን እያዘዙ በዚህ ጠቅላላ ያሉ ሀገራት አባይን ደግሞ እኛን አታልሙ እንትን አታርጉ እያሉን በዚህ ጉዳይ አንነጋገርም ማለት አይቻልም። ይኸውላችሁ የዛሬ 50 60 70 ዓመት ኃይለ ሥላሴ ስለ አባይ ሲያወሩ አታስበው ትነካትና ወየውልህ ትሞክራትና ወየውልህ ሲባሉ እኔ አሁን አቅም የለኝም ልጆቼ ይሰሩታል። አሁን ቀይ ባህር ትነካትና ትለኛለህ እኔ አቅም የለኝም ልጆቼ ያመጡታል። ኦኬ ካብዚ ጀሚርካ ዘሎ ጽላለ መቸም ብዙሕ እዩ ኣስመራ ናትና ኤርትራ ናትና ዓሰብ ትምልከተና እንዳተባሃለ ብዙሕ ዘረባታት ይዝረብ ማለት እዩ በቃ ዝስራሕኩም ማህራ ኣኽለኩም ዝስራሕኩም ሒስኩም ብልዑ እስኪ እንተ ኸይልኩም ከኣኒ እንድሕር ርእስለኩም ከኣኒ እስኪ ናብ ሰላም እስክምፁና ሕጂ ከዓ ኩናት ኣይትበሉና ወላ እዚኦም ደገፍቲ እኳ ንኢትዮጵያ ክፀርፉ ወላ ሓንቲ ሞራ ኦኬ ኣብ ዝሓለፈኮ ሓንቲ ፅሕፍቲ ዝወፀት ነራ ሶሎ መንግስቲ ኤርትራ ንኹላትና ኣይትለኩምና ነቲ ኩናት ዝብል ዘሎ ንዑ ዓገበልዎ ዝብል መግለፂ ውፅኢ ነይሩ ማለት እዩ ዋላታ ፅሕፍቲ እውን ክሰደድካ ኽእል በዚ ኣጋጣሚ ንኹላትናስ ኤርትራን ኢትዮጵያን ኩናት ደው ከብላ ክኽእል ኣለዎን እዚ ንኩናት ዝብገስኦ ዘለዋ እንዳተባሃለ ሰራዊት ኤርትራ ይፅጋዕ ኣሎ ዶ ሰራዊት ናይ ኢትዮጵያ ይፅጋዕ ኣሎ ዶ እንዳተባሃለ ዝዝረብ ዘረባ ኤርትራ ካብ ኢትዮጵያ ትደልየ ነገር የላ እዚ ብወገን ኢትዮጵያ ዝግበር ዘሎ ብልዕሊ ኤርትራ ለብልኩም ከነብረኩም ትጻረፉ ንምንታይ ከም ቅጫ ይትገለዋበጡ ከም ቅጫ ምግልባጥ ሕልና ምሸጠፊና ይኮነ ሓጢያት እዩ ፈጣሪ ዝፈቶ ሰላምን ፍቅርን ዋጋ ክፍልኩም ናይ ኣኽለኩም በቃ ዝስራሕኩም ማህራ ኣኽለኩም ዝስራሕኩም ሒስኩም ብልዑ እስኪ እንተ ኸይልኩም ከኣኒ እንድሕር ርእስለኩም ከኣኒ እስኪ ናብ ሰላም እስክምፁና ሕጂ ከዓ ኩናት ኣይትበሉና ወላ እዚኦም ደገፍቲ እኳ ንኢትዮጵያ ክፀርፉ ወላ ሓንቲ ሞራል የብልኩም ከነብረኩም ትፃረፉ ንምንታይ ፖለቲካ ባዕለገ ወላ ሓንቲ ፀርፊ እዩ ባዕለገ እዩ ረሳሒ ፖለቲካ ኦኬ ኪኖ ፀርፊ ልዕላውነት ምጥሓስ ዝገብሩ ወይ ከዓ ዝተኸፍሉ ዝተዓስቡ ኣብ ኢትዮጵያ ኮይኖም ዝዛረቡ ኣለዉ እዚ ከንታይ ክንብሎ ኢና ሶሎ
ትልቅ ሰው ነው ያ ሰው እኛ እናፈርሳታለን ኢትዮጵያ ከፈለግን በእጃችን ናቸው ኢትዮጵያ የሰው አገር አትደፍረም ብለን ነው መናገር ያለነው እስካሁን ድረስ መሪያችንም ያሉት ኤርትራ ባህር እንወስዳለን አላሉ እንዋጋለን ብሎ አያውቁም ህዝቡም ህብረተሰቡም አንተም እኔም አላልንም እነዚህ ሰዎች ካላረፉ ግን እኔ አንድ ነገር እንገረ እንዲያውም አስመራም የኛ ነች የኢትዮጵያ ነች ምጽዋም የኛ ነው የኢትዮጵያ ነው ዳህላክም ጠዮም የኢትዮጵያ ነው አሰብም የኢትዮጵያ ነው እንገረ ኦኬ ጸርፍኮ ከምዝበልካየ ናይ ሰነፋቲ ጸርፊ ንሓደ ሕብረተሰብ ወይ ንህዝቢ ኢትዮጵያ ምጽራፍ ወይ ንህዝቢ ኤርትራ ምጽራፍ ንህዝቢ ሶማል ሱዳን ምጽራፍ እዚ ናይ ድኹማት ኪሎ ጸርፊ ዝኸደ ግን ጸርፊ ክዳን ኣይቀድኒ ናይ ድኹማት ይኻበልና እንታይ እዮም ዝብሉ ደሎ ሕጂ እዚኣቶ ኣብ ውሽጢ ኢትዮጵያ ኮይኑ ትሪኦ ኣለኻ እዚ ኣብ ውሽጢ ኢትዮጵያ ኮይኑ ኣስመራ ናትናያ ባፅዕ ናትናያ ቀይሕ ባሕር ናትናይ ጢዖ ናትና ይብል ኣሎ እንታይ ደሞ እቲ ኤርትራው እንታይ ክገብር ኣሎ ማለት እዩ ኢዱ ጣሚሩ ኸፍ ክብል ክኽእል ኣሎ ክምልሰሎም የብሎምን ነዚኣቶም ዳ ልዕሊ ጸርፊ ተሎ ኸማን ክትብሎ ትኽእል ኢኻ ንዚ ሕጂ ልዕሊ ጸርፊ ተሎ ኸማን ክትብሎ ትኽእል ኢኻ ንኸም በዓል እዚኣቶም ማለት እዩ ኣብቲ ናይ ህዝቢ ይረዳዳእ ግን ከፈለግን የኛ ነው የኢትዮጵያ ነው እኔ በደንብ እየተናገርኩ ነው ያለው ማንንም አልወከልኩም ራሴ ነው የወከልኩት ግን እነዚህ እንደግመዋለሁ አስመራ የኛ ነው አሰብ የኛ ነው ምጽዋ የኛ ነው ጢኦ የኛ ነው ዳህላክ የኢትዮጵያ የኛ ነው ስለዚህ እነዚህ ሰዎች ምን ሊሆኑ እንደሚችሉ ባዶ ባህር ይዘው ወፍ እንኳን ወላዚም ደገፍት እንኳን ኢትዮጵያ ተጽርፉ ወላ ሓንቲ ሞራል ይብልኩም ከነብረኩም ተጻረፉ ንምንታይ ፖለቲካ ባዕለገ ወላ ሓንቲ ጸርፊዩ ባዕለገ ረሳሒ ፖለቲካ ዘቀራርብ ነገር አይኮነን ግን ካብዚ ዘቀራርብ በሰላም ንኹሉ ነገር ንሰላም ዘይዝምሩ ሰላም ንኽመጸልና ንምንታይ ዘይትቃለሱ እቲ ንደልዮ ዘለና ፍቕሪ እዩ ስለዚ ኣኽሊሉ ሓሶት ጽቡቕ ኣይኮነን ኣይ እዚኣ ሓሶት ንዓይ ተሰሚዓትኒ ኖሪ ኢኻ ኖሪ በቃ ኖሪ ወላ ሓንቲ እዚ ትብሎ ዘለኻ እንተኽኢልካ እቲ ዩቱብ ሰራሕካየ ኣውርዶ ንዓይ ዝገልጽ ኣይኮነን ኣውርዶ እቲኦም ካልኦት ዩቱበራት ከዓኒ እዚኦም ደገፍቲና ትብሉ ዩቱበራት ከዓኒ ንኢትዮጵያ ትጸርፉ ኣይትጸርፉ ሰላም ኮር ኦኬ ንኢትዮጵያ ኣይትጽርፉዋ ትብል ኣለኻ ማለት እዩ ብጣዕሚ ከይገረመን እውን ኣይተረፈን ፀገም ዘሎ ይኮነን በዓል እዚኣቶም ከንታይ ክብሉ እዮም ዝውዕሉ ዘሎ ሶ ኢልና ክትሰምዖም ደለና አዲስ አበባ ያለውን የሻዕቢያ ተላላኪ አይደለም አስመራ ሄዶ ህግ ማስከበር የሚችል የኢትዮጵያ መከላከያ ሰራዊት አለ ደግሞዋለሁ ለአዲስ አበባ አይደለም አስመራ ገብተን ህግ እናስከብራለን ይሄ የማይካድ ነገር ነው ኢትዮጵያ ያለችበት አሁን ተጨባጭ ሁኔታ ማንንም ይሁን በኢትዮጵያ ላይ የሚዶልት በኢትዮጵያ ላይ የሚጠግብ ጠቅላላ ቡድን ማስተንፈስ የሚችል መንግስትና ሰራዊት ያለው ሀገር ዋሕጅቶም ኤርትራውያን ዩቲዩበራት በቃ ክምልስሎም የብሎምን ስቂሎም ኢዶም አጣሚሮም ክርእዩ ክኽእሉሎም እዚ ሕጂ እንታይ ይብል ኣሎ ኣብ ማእኸል አዲስ አበባ ኮይኑ ኣብ ኣስመራ ከምዚ ኮይኑ ዝብል የለን እንታይ ፀገም ነዚኣቶም ተመለስካሎም ዋላ ነዚኣቶም ተፀረፍካዮም ስንታይ ፀገም ኣይኮነን ነስመራ ከኣቱ ተኮይኑ እኮ ስቂሉ ይኮነን ከኣቱ ዝኾነ ናኔ ሲን ስላለባት ነው ሁለት ናቸው ኦሪጂናል ሲኖቿ ኤርትራ አንድ ኤርትራን አይደንቲቲ ኤርትራ እንደ ሀገር የተመሰረተችው በራሷ የተለየ እንደ ሀገር ልትቆም የሚያስችላት ልዩ የሆነ ማህበራዊ እሴት ልዩ የሆነ እምነት ሼርድ የሆነ ጋራ ማንነት ኖሯቸው ሳይሆን የኢትዮጵያ የሆነ ነገር በሙሉ በመቃወም ነው ኤርትራዊነት ማለት ጸረ ኢትዮጵያዊነት ነው ወፉ ፓስታ መብላት አይደንቲቲ አይሆንም የሀገር የምትመሰረትበት አይደንቲቲ አይሆንም አያ ኤርትራውያን ከኢትዮጵያ ኢትዮጵያን እንጀራ ነው የሚበሉት እኛ በሹካና ማንኪያ ነው ምንበላው ብለው ነው አይደንቲቲ የተገነጠሉት ከኢትዮጵያ ያ ኦኬ አብርሃ ገብረ ንሰሎሞን ደሞለሰሉ መልስሎሞ እስከ ነብርሃ ገብረ ንስማዓዮ
إلنا نبل بذا ما تويزل أوز محبراو ميديا نيريا كنبل الله سلامون قلتي زبحال هجي أقدمنا بقل صحيف اللي نيرو كنا قبل مالتي حبشاوتي حساب كم نرى نراهب كنا لازب كومتات سقاف جينا يتراهبنا بقل مصحف كله مالتي رجعت أني أكون كون بخمي كم سراهبنا تا تلفون جن مسجبياس ده هيك جوابيرنا ويتراهبنا عند المحتير مالتي كنا وزياد حلف خستابلنا كم هو لنا زغالي أبتي زحالة فحمت زنبرة مدرخاوي مجلس تاتنان الرأياناني حجي خجوم متقلقوا بغومي تي مسايبون قرب نايمر دا تقولوا لنا يلو حاسب زغالي نحنا إثيوبيا فريسات بتينا تبهيل سيما وعلى قبرش بران تزي كوينو قال نحنا ونربحو نجر يلن سلازي حجر كتكون تخلط خوينا سأقوم زبحلي لن كم فراسا مخصبي بلنان حجر نخونو خاني خنا تبابعو ميزقبا عبنو بلولو نبرنا قزي سلازي حجنا من تاي شحوخ رغبين خمس دليون حج تردين مالك أنا أعطونا تي 4 كيلو زلو سرعات نعوخ تتوابع عن طريقة تي باهيولو مالك حج أقدم أجن تنا هاجر كان يرتراز قبر كايو عبر كتو يقبل زدلي أبوت أغينو زخون سمسي زنتو ليكونان كان معجون زيدلن سوات كزارب خلو ماني العلو يرتراوي زسرع تباهيلو يتيب زقبر كلو نيرو تزاربنا نير تخكل على خبره يس العلو سي ارتراو زغون يلن توليد الله زبالا يسرحني انتاي غير كالا نتهاجري مودات ازمت سلازي العلو ارتراوي كوينو قريبو نعو خمزيها كلو زقل سبيلن لنا تزاربنا لينا على المحج سلازي اتاخبرو تابوتو خينو حجون نزا هاجر زي زغبر كايو زبركت كايو لعلي سلازخوني كم سبكاهم كلهم مزانوها ابركوتها زغون سكون طليتلني أمو داتا بحجة الزاربو زل حقرية خلقو جن بس أقليل سهلة أنت أخذ تبايلكم أقليل سهلة علوهم لسالك أقليو أقليل سهلة أم حرنيا سلازغل أبتنا إثيوبيا حد زي أبغى خال ميديا تقيلهم حرنيا زارب خليو أم مديون كزارب خليو ناتو ميديا لو أبنا كالوت مسيون كزارب خليو بقول كي ترى خيمنا ينفلتن أو خلنا بحفيشاو يرثاو نتنا يرغبنا يرثاو هجراو بوليتيكا يرغبنا أبي يرثاو مسمار خمس الله يقرصن يقومون هنياتو تحسو خصمع جزير حبكون أقاطعمي 5 كاس لزين ليلة ونص لزين لنا مالتي حجب غامي مسؤو ركبهم بعلهم يمسفالتو ترى خيمنا نيرنا تزاريبنا نيرنا مسؤو نسخاني أقانينو تزاريبو العلاب بالتزاريبو إزب الحج سلامون قلتو بس أمون قوم زلا بعلم كزاراربو الغلو كم ناتي قمت قن نزلو مرقسي إرتراويان بحث لزي بلكا إيها خمسين كاتم بالصوت زلخا نايس زي تبى من يخاطب له أخليل سهلة حتى تمنا حجراو دحنا تمن زخدوا زلوا استراتيجي نعو يخاطب قوم زلخا نخليل سهلة يكون كان نعو نبين تتخون نخالوت هنا الحين كان خمسين كاز زارب قداينا بركة سلازي بزلوا مرقس إيها نسخا خمسين بالكوندا خمسين بالكوندا وردوا تبلا زلخا مالك امبار انت اخذ لك ادلي نايس غا بوليتيكا زبحال نحركت كتل جميركا زنبراخا خبر وين كتسنني خا مالتي نزا هاجر زي مسبوصات كا ابركت كالو دو هو هاجر تفلتكا نحنا كمسل زانتا نغر كل خاينا نفلتكا كل تصادف هاجن بمسارات سند هاجر يتفلتا سلازي اذا ابركوتا خازي ابزخر كحيدكا زمنت لك يالن ارتراونت كاون زمنت لك يالن يترفدو بديخا هاد ارترا توليد كاسي ولا بديخان بوبخان كابي ارترا ايتو ولد ابي ارتراو مسارع مصيخا بوبوها غيركا تخونكا ارتراونت كا زمنت لك سبيلا ابزيك نوارا زيلكنا كنان اذا تعقب زخيد جن كساب معاسي زبحال درت الله سلازي نايسغا بوليتيكا اخا بغهدي كترينا تفتن زلا نيتوبيا خي تصرفوا ايتوبيا عاد سلاميا ايتوبيا عاد خسا نحنا نبلكا زلنا لومي حطهم حراي حطو تግራይ بر حطو ايتوبيا ينفلطنا صاب رقصنا ز هاغرزي بصوتي كفيللي سو خي تصرفوا بسمع كانير سو خي تصرفوا نبلكا الله غازي بحرنا صنتنا ايرترا يفلطنا نتبل زلا ايتوبيا سي انت شفافنا الله دليخا برقص يرداني انا اب ايتوبيا خوين زخون ايرتراوي
كل السمعه خزارب ايكلني نحن انت زارب اينولن عشنتي تمساسل كات نبر لك حزب اثيوبيا عندي هو طعم نزخون عبد الملك حطات يفلطني صاغم بوليتيكا اثيوبيا يصغم ናይ ገዛ ርሶም ፖለቲካዊ ተሓሳስባን ተወሳኺ ከደምቲ ስለ ዝኾኑ 4 ኪሎ ዘዝዓተወ ኸዳሚ ስለ ዝኸውን ደገፍ ስለ ዝደሊ ባላ ተደጊፉ ስለ ዝኾነ መንግስቲ ዝኸውን እቶም ዝተኽብሎም ከዓ ንኤርትራ ዝበጣ ንኤርትራ ምፀያ ንኤርትራ ሸግራ ብልዎም ስለዚ ኣብቲ ፖለቲካ ዝኣተው ሰባት ናይ ኢትዮጵያ እዮም ቶም ሕሙማት ህዝቢ ኢትዮጵያ ይኮነን ሕሙም ህዝቢ ኢትዮጵያ ገርሂ ይለጋሲ ጥዕሚ እዚ ኣብ ምልክት ሕቶ ያቱኒ ኦሮሞ ይኹን ኣምሓራ ይኹን ትግራዋይ ይኹን ካልእ ይኹን ኩሉ ሸቀላይ ሓረስታይ ህዝቢ አልዕልና ሕማቅ ተዛርቢና እውን ኣይንፈልጥ እቲ ፖለቲካ ግን እዚ ንሪኦ ዘለና ንዘበናት ዋጋ ዘኽፈለና እዩ ሕጂ እውን ተመሊሱ ድሮ ሓንቲ ዓመት ሰላም ከይዘመረ ናበይ ገፁ ሰጊሩ ንሪኦ ኣለና ብልፅግና ኢሉ ንስሙ ዝሰየማ ናይ ሸፋቱ ምትእኻብ ናይ ኦሮሞ ምትእኻብ ማለት እዩ ህዝቢ ኦሮሞ ግን ኣይኮነ ንሕና ነዚ ንሰላም ኢልና ክንቆርበቶ ኮይና ሓበራዊ ምድጋፍ ክንኣምን እንድሕር ዳ ኮይና ሃገርኩ ኦሮሞ ኢኻ ሲዳማ ኢኻ ካይበለት ናይ ብሓቂ ክተተባብዖን ኣጆኻ ክትብሎን ጀሚራ ነይራ እያ ትፈልጥ ኢኻ ሳባዕላ ኦሮሞ ስለ ዝኾነ ኣይነፀለቶም ኦሮሞ ይኹን ገለ ይኹን ንኢትዮጵያውያን ይምልከት ንዓና ዘገድሰና ሕጊ ይምእከል ድዩ ሕጊ ይፈልጥ ዶ ይፈልጥን ዘገድሰና ኣብ 4 ኪሎ ዝመፅእ ሕጊ ክፈልጥ ካብ ክድምና ክወፅእ ኣብ ፍቅርን ሰላምን ከኣምን ተባሂሉ ከዓ ኤርትራ ዘለዋ ዓቕሚ ወፊሃለ እያ ስለዚ ብምክንያት ኦሮሞ ምዃኑ ዝኾነ ካብ ኤርትራውያን ካብ ፖለቲካን ካብ ህዝብን ዝመፅእ ትነፅሎ የለን ኣበይ ዳሉ ዝመፅእ ፀገም ከም ኣቦታቱ ከም ኣቦሓጎታቱ ግልብጥ ኢሉ ባሕርን ናፅነትን ታሪክን ኤርትራ ክደፍር ምስ ረኣናዮ ማለት እዩ እዚኣ ቀዲምካ ክርዳእካ ግባኦ ተነፅሎ ዘጋጠሞ ኣካል የለን ብዓሌት ብገልመለ ኣብ ከምዚ ኣመሰለ ኩነታት ኮንካ ከዓኒ ሓቂ ይፈልጥ የልካ ወፂኻ ተዛረበሉ ብፅርግያ ኣይኮነን ኣብ ኢትዮጵያ ዘሎ ሰብ ንሕና ንብሎ ዓድኻ እቶ ኢና ንብሎ ኣብኡ ኮንካ ሓቂ ይፈልጥ እየ እንዳበልካ ብፅርግያ ውፃእኻ ተዛረባ ይንብሎ ኢና ኣብ ዓዶም ኣለካ ዓዶም ተኽብረሎም ወይ ዓዶም ትገድፈሎም ወይ ዓዶም ተኽብረሎም እቲ ጉዳይ ኤርትራውቶ እነቶ ኣይሸይጥን እዩ ኣብዚ ኸደ ኸይዱ ናይ ምንባር መሰል ኣለዎ ከም ሰብ ናይ ምንባር መሰል ዘኽብሩ ተኮይኖም ክነብር እዩ ናይ ምንባር መሰሉ ብሰንኪ ኤርትራውነቱ ዝፃብእዎ ተኮይኖም ግን ኣብ መወዳእታ ዓድኻ ይኽብረትካ ዓድኻ እቶ ንብሎ ማለት እዩ ካልእ ዝበሃል የለና ኣብ ኢትዮጵያ ዘሎ ኤርትራዊ ህዝቢ ኢትዮጵያ ከም ህዝብኻ ተፀሪፉን ተነፂሉን ኣይፈልጥን ሕያዋይ ድዩ እዎ ሕያዋይ ሕጂ እንታይ ኢኻ ትዛረብ ዘለኻ ሳ ናይ ስጋ ፖለቲካ ዝበሃል ኣይሰርሕኒ እንድሕር ስውእ እኽን ማዕር ክንዱ ተኽብር ኮንካ ብፆተይ ኣነኻ ተጋዲለላ 21 ዓመት ትብል ተኾንካ ከመይ ገይሩ ይጠፊእካ ስኻ ሕጂ ኢትዮጵያ ስኹም ትፀርፍዋ ኣይኮንኩም ንስኹም ተልዕልዋ ኣይኮንኩም ትብልሲ ኢትዮጵያ መን ድያ ኢትዮጵያ መን እያ ሕሉፍ ታሪክ ግደፎ ግዜ ይብልናን ኢትዮጵያ ኮዛ ሕጂ እውን ህዝቢ ኢትዮጵያ ኣኻኺባ ዝወደቐ ልዒላ ዝሓረረ ኣጥሊላ ገልጠምጠም ኣኻኺባ ክትመፀና ትህቅን ዘላ ኢትዮጵያ እኳ እያ ኣየንቲ ኢትዮጵያ ኢኻ ዛረብ ዘላ ኤርትራውያን ዳታ ኢሉ የምን ኤርትራውያን እኮ ርእሰ ምክልኻል እዮም ዝገብሩ ዘለዉ መጥቃዕቲ ይገበሩን መጥቃዕቲ ባሕሪ ክንወስድ ኢና ዝበለ ናይ ኦሮሞ ሽፍታ ኣብ 4 ኪሎ ዘሎ እዩ ኤርትራውያን ርእሰ ምክልኻል እዮም ገይሮም ነቲ ሓሳዊት ኢትዮጵያ ናይ ፅንፅዋ ኢትዮጵያ ዝበሃል ሃገር የለን ናቐዲምካ ክትፈልጦ ኣብ ሓንቲ ኢትዮጵያ ተባሂላ ዝተደኮነት ዕነ ዝነብር ከም ሰቡ ሕያዋይ ዝተፈላለዩ ህዝብታት ኣሎ ኢትዮጵያ ሃገር እያ ሕጊ ኣለዋ ስርዓት ኣለዋ ገለ ዝበሃል ዛንታ ግን የለን ኣብ ኢትዮጵያ ይሰብ ኣብ ፅርግያ ዝስቀል ኣብ ኢትዮጵያ ይሰብ ኣብ ሓዊ ዝጥበስ ስርዓት ኣልቦ ስለ ዝኾነ እዩ ሕጂ ንኢትዮጵያ ፀርፈዋ ኣይትኽእልኒ ኢኹም ክተብልዋ ኣይትኽእልኒ ኢኹም ኣበይ ዘላ ኢትዮጵያ ንሕና ክስታይ ኣለና ረብሓታት ኣለና ንሕና ጣምታ ኣለና ሃገር ከም ሃገርነትና ዘየኽብር ሰማያትና ባሕርና መሬትና ታሪክና ዘየኽብር ዝኾነ ዓይነት ስርዓት ርእሰ ምክልኻል ንገብር ኣብቲ ርእሰ ምክልኻል ከዓ ብሓሳብ ዲ ፈንጠርጠር ዘሎ ብዓቕሚ መሬት ክቐርብ ኣይከኣለን ብሓሳብ ፈንጠርጠር ይብል ኣሎ ናህና ናይ ፀረ መጥቃዕቲ ሓሳብ ኣለና ሓሳባዊ ፀረ መጥቃዕቲ ኣለና ህዝቢ ምሓራ ይቃለስ ኣሎ ህዝቢ ትግራይ ይቃለስ ኣሎ እዚኦም ስልታዊ በሎ ስትራቴጂካዊ በሎ ንመንግስቲ ገዲፍካ ብሓፂሩ መሻርክትና እዮም ስትራቴጂካዊ ዲና ንሪኦ ብስልታዊ ዲና ንሪኦ መሻርክትና እዮም ግን እሳቶም ሕቶታት ኣለዎም ሕጋዊ ሕቶታት ንሕና ከዓ ካብታ ዕነ ኢትዮጵያ ክንውግዶ ንደሊ
ደረት ዘይብሉ ዕንደራ ኣሎ ኣብ ደገ ዘለው ኤርትራውያን ዩቲዩበራት ከዓኒ ኣብ ክልል እዚ እዮም ዝሰርሑ ኣብ ክልል እዚ እዮም ዝዛረቡ ህዝቢ ኦሮሞ እንታ ከምዚ ህዝቢ ኣምሓራ እንታ ከምዚ ኢሎም ተዛሪቦም ኣይፈልጡን እዮም ኣብ ክልል ናይዚ ዕላማ እዚ ይሰርሑ ንምንታይ ንሃገራዊ ድሕነቶም ዝኾነ ሰብ ንኢትዮጵያ ክፀርፋ ኣይክእልን እዩ መን እያ ኢትዮጵያ እንታይ ይዛረባ ኣለካ እንታይ ዓይነት ዘረባ ትዛረባ ንኤርትራ ተዋጊላ ኢና ተቃሊሰና ክትብል ከለካ እዚ እዚ ኸማ ነተን ገበርካ ይናበርኩቶ እየ እቲ ቃላተይ ክንሕፎ ዝፍትን ዘለዉ ነተን ዝገበርካ ይናበርኩቶ ድሓር ካብ መወዳእታ ናይ ስጋ ክስሕቦ ንወዲ ሰብ ተፈጥሮ ስለ ዝኾነ ናይ ስጋ ክውጥጦ ንወዲ ሰብ ተፈጥሮ ስለ ዝኾነ ከምርዱ ይገብሮ ግን ማዕረኾም ሰላም ከዓ ትብል እምበር ወፂኻ ወርዘይ ዘይክትብል ኣይትኽእልኒ ሓደ ኣብነት 21 ዓመት ኣነ ኸርተት ክብል ከለኹ ዋጋ ዘኽፍሉኒ ዝነበሩ ሰባት እዮም ኢልካ ኣብቲ እስኻ ኣገልግሎት ኮንካ ትሰርሓሉ ነበርካ ግዜ ዩቲዩበር ኤርትራዊ እውን ኣይነበረን ብዛዕባ መን ትዛረባ ኣለኻ እውን ኣይርዳእከን ነቶም ዩቲዩበራት ኢኻ ትብል ዘለኻ ሓደ መርገፂ ሃለኹም ንኢትዮጵያ ክፀርፉ ኣይትኽእልኒ ኣብ ተወሰነ እዋን ምስ ኢትዮጵያውያን ሰልፊ ክወፁ ሪኢኻዮም ገለ ነርካ ፖለቲካ እዩ ብርግፅ ምስ ኢትዮጵያ ሰላም እንደሊና በቲ ዝርዳእካ ጥራሕ ክንዛረቡ ውሽጣዊ ፖለቲካዊ ትሕዝትኡ ገዲፍና በቲ ንዓኻ ዝርዳእካ እዎ ምስ ህዝቢ ኢትዮጵያ ሰላም ስለ እንደሊ ህዝብና ፍቅር የሸንፋሉ ኢሉ ኸማን ሰልፊ ክወፅር ኢና ፖለቲካዊ ዕምቆቱ ገዲፍና በብእዋን ንዛረበሉ ኢና ሕጂ ኮለል ክንብል ኣይኮንና ፖለቲካዊ ዕምቆቱ ፖለቲካዊ ብስለቱ ኣቐሚጥካ ማለት እዩ ፈረን ሰላም እንደልዎ ስለዚ ከምኡ ንብል ስለ ዝነበርና ሕጂ እውን ከምኡ ኩሉ ተፀቢኻዮም ተኾንካ ንዕኡ እንተኾንካ ትምግልባእ ትብሎ ዘለኻ መን ዝግልበጥ ዘሎ ኣቐዲምካ ክትፈልጥ ኣለካ ተዛረባ ይብለካኒ ኣብ ከብዶም ኮንካ ከምኡ ኢልካ ተዛረባ ኣይትኽእልና መን ዝግልበጥ ዘሎ ግን ኣቐዲምካ ፍለጥ እቲ ሰላምን ፍቕርን ዝበለ ህዝቢ ኤርትራ ኣይኮነን ተገልቢጡ ኣብ ደገ ይኹን ኣብ ውሽጢ بسلامن فقرن تشوقيتو اما نفقرينا ما بحر نوسد خصاي كنوسد زبله اتبارات كيلو زلي سلازي كومن دحر كونك حاسبك ايتغلبطوخان فقرس غاب حجي دليم تم مس ايتوبيا فقرس زلو زنبرو خم خو غبرو وي كزارو وي سلف زراخايم وي كزارو زراخايم يوتيوبات حجون فقري دليم فقرس زايد الحيل غنا 4 كيلو خمزلو ጭብጥ ክትፈልጥ ኣለካ ስለዚ ሳቶም ከም ዘይተገልበጡ ክነግረካ ደሊ ከም ዝኸማን ኣብ ዝቐረባ ግዜ ዩቲዩብ ዝመፀ ኩን ኣሎ መሰረቱ ኢትዮጵያ ኢልና ኣይንፈልጥ ኢትዮጵያ ፍቅሪ ኢልና ኣይንፈልጥ ገለ ኢልና ኣይንፈልጥ ካብ መሰረቱ ማለት እዩ ህዝቢ ኦሮሞ ክብርዲ ክኸውን ይኽእል ቀሪበ ይፈልጦን እያ ምሕደሩ ኣለዎ ህዝቢ ኣምሓራ ምሕደሩ ኣለዎ ካልእ ምሕደሩ ኣለዎ ካብኡ ናብኡ ሓፈሻዊ ርክባት ዘለና ደሓን ዝኾነ ድሕረ ባይታ እውን ዘለና ነተጋሩ በሊዓት መፅን ሃይለ ስላሴ ኢትዮጵያ እንዳተቃወምና ዝመፀና ኢና ነትግራዋይ ሕቂqa ካብኡ ተበጊስካ ከመንጠር ባይታ ከዓኒ ከም ካልኣይ ዕዮ ገዛ ኤርትራ ቅድም ቁፅሪ ሓደ ትግራይ ቁፅሪ ክልተ ኤርትራ ዝበሃል ዕላማ ናይ 4 ኪሎ እልፊ ጓሳ ንጓሳ ንምቅላል ኣይኮነን ዝሓስብዎ ካብ እምሮ ኤርትራዊ ክወላ ኣይክእልኒ ንምንታይ ፈሊጥኩምና ንምንታይ ኣፍሽልኩምና ገለ ዝበሃል ከዓ ክበክ ክእል ይሰብ نحن ኣብ ትግራይ ዝወሰድናዮ ፖለቲካዊ ሕፅቦ እዩ ናብዚ ሕጂ ዘለዎ ንቕሓት ንኽመፁ መሻርክቶም ንኽፈልጡ ካብ ክድምና ንኽወፁ ዝወሰድናዮ ፖለቲካዊ ሕፅቦ እዩ ሕጊ ንኽተል እዩ 4 ኪሎ ርእሲ ትግራይ ዝወሰዶ ስጉምቲ ግን ንቅድም ትግራይ ከጥፉ እሞ ካልኣይ ሽዑ ናብ ኤርትራ ክሰጋገር ኢሉ እቲ ንቅድም ትግራይ ካብኡ ኤርትራ ዝበሃል ሽጣራ ካባና ስለ ዘይክወል ዝነበረ ካብ ፈለምኡ ኢትዮጵያ ኣይበልናን ስለዚህ በስተፋላለየ መልክዕ በዝናና መገዲ ዝመፀ ይኹን በቲ ሓደ መገዲ ዝመፀ ይኹን ክትወራዘየሉ ትኽእል ኤርትራዊ ኣብ ዝደገ የለን ኣብ ሰዓቱ ፍቅሪ ምስ ኢትዮጵያ ኢሉ ተኮይኑ ከምቲ ሓንተ ዝበልክዎ ፖለቲካዊ ብስለቱን ተልእኹኡን ኣቐሚጥና ሕጂ እውን ፍቅሪ ፀሊኢ ይኮነን ንሳ እያ ፍቅሪ ፀሊያ ስለዚ ጌጋ ይብሉን በቲ ሓደ መገዲ ዝመፀ ካብ ፈለሙ ኢትዮጵያ ዝበሃል በላዕኻ ገበል ፀባ ምስታይ ፅላለ እዩ እንዳበለ ብዝናና መገዲ ዝመፀ ከዓ እቲ መገዲ ኣብኡ ኣለና ወላ ሓንቲ መለስ ኣብሉን ንሱ እዩ በቲልካ ኤርትራውያን ብክልቲኡ መገዲ ዝመፁ ጌጋ ይብሎምን ንሃገራዊ ድሕነቶም ጌጋ ይብሎምን ኣብ ፖለቲካዊ ጥበባቶምን ብስለቶምን ጌጋ ይብሎምን ሃገርነቶም ስለዝኾነ ቀዳምነቶም ከዓ ናይ ግድን ዝራኸቡ ማለት ግዜ
ብልጫታት ኣለዎ ግዜ መረዳታታት ኣለዎ ናይ ግድን ይራኸቡ ሕጂ ተገልቢጥኩም እትብሎም ዩቱበራት የለውን እንታይ ዳ ፈለስቱ ኮይኖም ነፀላ ዘርጊሖም እንዳጸለዩ ድዮም ሃገርና ክደፍርን ከሎ ብዓቕሚ ከበዲዩ ከምፆ ሃገርና ክደፍርን ከሎ በቃላት ሲ ነፀላ ዘርጊሖም ድዮም ምዝጊዮ ክብሉ ክላላይሶም ክብሉ በጃኻ ምሓረና ክብሉ ዲኻ ተፀቢኻ ነርካ እንታይ ክብሉ ደሊኻ ነርካ ታዝገብርዋ ዘለዉ በቃላት እያ ህዝቦም የንቁሑ ሓፈሻዊ ስነ መጎታዊ መኸተ ገብሩ እንታይ ክብሉ ተፀቢኻ ዩቱባት ኣኽቲቱ 4 ኪሎ أنا كاي قد سلني محرا ود محرا قال من سلا زي سمع أنت يبلو له قال ما لا يسمعني كاي ولا خلوه أنت يبلو خافلطن تعرض كيلوسي نمن عاسيبو أنت حقبري فتين قال ما لسي ولا أنت زي سمعنا يو كاي تزاربو خلوه أو خلوه أنت يلوم يفتنو سلا نفلطه نعاطو ما يكون نسمع كسادينا نحس كساد حزنا أنتو قد دايكات عودنا له مالي حجوين تناي سقاف عندي ህዝቢ ኦሮሞ ዘሰክፈካ ዘሎ ኢትዮጵያ ትብዘለካ ድሓንዳ ታ ኦሮሞ እያ ኣብዚ ጉዳይ እዚ ከዓኒ ናይ ስጋ ይስሕብካ እምበር ውክልና ኦሮሞ ኢና ዝበሉ ብልፅግና ኣንጻር ኤርትራ ዘካይድዎ ዘለዉ ፖለቲካዊ ሽርሕታትን ጉዲታትን ጠፊኢካ ኣይኮነን እንታይ ዳላ ብጥቕልልታ ናይ ስጋ ጸሎት ኮይኑ ካልእ ዘረባይ ሕና ዛረብ ዘለና ፖለቲካዊ ጉዳይ ኢና ዛረብ ዘለና ናይ ጸሎት ቅዱሳን ዘብፅሑ نفسه كف صليونا يبصحني يتنزل صحو قدسان صلاة قدسان يسمع فطاري سلام ندلن احنا صاغن كصلي كون كان نابت ميديا مسي حزلها بوليتيكا حزارو زلها كل سبقا هم بوليتيكا يزارو زل اب ኢትዮጵያ ሆንካ ኒኤርትራውነት ካ ቀዲምካ ተማጎት አይብለካኒ ወላውና يبخان አይስጋውን ክስሕበካ خل ንስው ንቡር ጥራሕስኻ ስኽ ምርጫዩ ክትዛረብ ተኾንካ ኻኒ ዓቐን ዘረብኻ ፍሪትካ ምዝራብ ጽበይ أم خطن زلوا ناي إيرترا يوتيوبرات هبدجن زلوا خمسة خيتبلو إثيوبيا بلو سلام بلو ناي دام إثيوبيا لهم يمتبع بلوها إثيوبيا خن بلوم إيرترا يبلو حقي يفلتوا ناس نتن لو نتن إيرترا يخبروا إثيوبيا خن بلوم نحنا إيرترا يبلونا حنصاب سماياتنا حنصاب بحرنا حنصاب مريتنا حنصاب تاريخنا عزف زف نابل خلوص إثيوبيا بلوم إثيوبيا زبالة لنا أبي إثيوبيا زبالة لنا ህዝብ ኦሮሞ እንድሕር ትብዕ ኣብ 4 ኪሎ ዘሎ ኮይኑ ውክልኑ ብጸላእትና ተወኪሉ ኣሎ ማለት ዝሓሸ ውክልና ኣለና ኣነ እውን ከምዚ ምርጫይ ከምዚ ዕላማይ ዝብል ዝቕርቦ ኣካል ኣለዎ ተኮይኑ ዝቕርቦ ሽማግለ ኣለዎ ተኮይኑ ኻኒ ከም ኩሎም ቀርና ኣፍሪካ ንፍትሓዊ ሓበራዊ ሰላማዊ ዕላማ ክሳተፍ ዝኽልኩሎ ሰብ የለን እቲ ኣብ 4 ኪሎ ዘሎ እንድሕር ኮይኑ ውክልኑ ግን ጸላኢና ኮይኑ ይቐርብ ኣሎ ማለት ህዝቢ ሓራናቱ ውክልና ገይሩ ቃለስ ኣሎ ህዝቢ ትግራይና ውክልና ኣሎ እቶም ውክልና ዘለዎም أمون سلامن نحجن بعديات خنصرح ندلي نازبلو كل جزء مس منقسن حزب إيرترا قرب يتمادي كم حزب زنات صلي يلن حزب ورم داير اللهم زار بزل صب حساب نايكوشا إثيوبيا دو مس بحرا دو قال دو زبهار سيدكا خمس عينات بهراوي منقستي عبارات كيلو اتخاذ قبر زل فنترتري نازيكن كوميل كاتا زاربو لي لزدفع كاسب كايلن ابي الله خاص لنفلت مالتي سلازي دا ولا كادلي ولا قام ساخليلو زاشمو حسكوان ساله انت يرغ ونسيل كا ايبل كان قال لك ورا زي الخلق اي واحد عليه معناته نمن دا كان سخا خمسه عينت سيلكا قنص على قالات كدر بيل دلي خاسي فورمس ኢትዮጵያ ሊየና እዩ إلى قال زي فلت أنت عنكو أتنفقد لنا يزبل زنبور خاني بزوح مرتعات زلوا محقاوي سلاماوي دليتات مخانو سلازر داني أي قسمني دلي خايو سلازي كونينا نحنا نابتخالاي مرجانا ناتو زلنا سلازي أم حراي تقراي تبلوسي أوروما انتاي كويناكم يخاتم لنا زلها بتقولوا المالك انت هتقول لنا دا أوروما والحنت زقبرنا يبلومن أوروما زقبر يبلومن كم حزبي تبع 4 كيلو زلو كلنا أوروما خوين الخرب زفتن زلو إثيوبيا بهراوي حيل يزجز إثيوبيا ومنقص زبال يلا أم حراي نقص كله أم حراي يزجز تقراي يزجز ولا تقراي يزجز أوروما أنت نقص أوروما يزجز ناي بهر هلقي أبزو وان زلها ناي بهر أوروما سلطان لذي وين نسي وكلنا ني خالكا مقلاسو زقالسو وتليم صبو مساتهم كيدان تقبر تخل
እሱ ስጋብ ዝወከለካ ስልጣን ረኺብና ኣለና ሃየ ወድዓና ስለ ዝኾነ ኦሮሞ ስለ ዝኾነ ከም ዝብልዎ ዘለው ዝበሃላ ተሓሳስባት ኣሊኻ ወል ሓንቲ ጸላኢና ወኪልዎ ኣሎ ነቲ ሕብረተሰብ ማለት ስለዚ በዚ ክትርዶ ኣለካ ሕማም ኣለኒ ገለ ክትብል ኩሉ ሰብ ጥዕና የብሉን ግን ንዓኻ ምሕረት የውርደልካ ዝሎሙ ከዓ ካብ ጥዑይ ዘይጥዑይ ይበዝሕ ማለት እዩ ኤርትራውያን ኣብ ኢትዮጵያ ዘለው ክሳብ ተደጋጋሚ ናይ ህይወት ምጥፋእ የጋጥሞም ኣሎ ዝበዝሑ ካልኦት ብሰላም ወፊሮም ይኣትው ኣለው ዶ እወ ኣትው ኣለው ኣብዚ ኸፋ የምፅእ ንሕና ደላይ ሰላም ኢና ኣብኡ ስጋብ ዘለው ነቲ ሃገር ከኽብርዎ ነቲ ስማዊ ሃገር ኢትዮጵያ እንተዘይኮይኑ ቀዳማይ ምርጫኦም ክኾን ዘለዎ ዓዶም ምክንያቱ ከምዚ ኣመሰለ ሕሙም ፖለቲካ ዘለዎ ሃገር ዋጋ እንዳኽፈለት እያ ትነብር ቅድሚ ሕጂ ንብረትና ተዘሚተ ተሰይጎም ሕጂ እውን ተመሳሳሊ ከምኡ ከየጋጥም እንከሎ ዓዶም ቀዳማይ ምርጫ እዩ ነቲ ህዝቢ ተኸኣኢሉ ዝነብር ኣብ ሰላም ዝኣምን ኣብ ፍቅሪ ዝኣምን ህዝቢ ኢትዮጵያ ተዝበዝሖ ግን ንሕና እውን ንኩሕዶ ማለት ኣይኮነን እቲ ፖለቲካ ዝኸዶ ዘሎ ጉዕዞ ግን ህይወት ኤርትራውያን ካይተረፈ ይወስድ ኣሎ ማለት እዩ ኢትዮጵያ ናታ ፀገም ኣለዋ ኤርትራ ናታ ፀገም ኣለዋ ኩልና ፀገም ኣለና ኤርትራ መንግስቲ ኤርትራ ናቱ ሰራርሕ ኣለዎ መንግስቲ ኢትዮጵያ ናቱ ሰራርሕ ኣለዎ ንሕና ከም ኤርትራውያን ናይ መንግስትና ሰራርሓን እዩ ዘገድሰና ናይ ካልኦት መንግስታት ከዓኒ ፅቡቕ እንተኮይኑ ሓቢርና ንሰርሓሉ ክፉእ እንተኮይኑ ከዓ ንምክቶ ዋንነትና እቲ ሃገራዊ ፖለቲካና እዩ ዋንነት ናይ ካልኦት ዝኾነ ፖለቲካታት ግን ተመዝኖ እሞ ትፈርዶ ሕጂ ናይ መንግስቲ ኢትዮጵያ ናቱ ሰራርሕ ኣለዎ እንታይ ትሰራርሓ ንኤርትራ ክትጎብጥ ምድላይሲ ከመይ እንታይ ማለት ትሰራርሓ እንታይ ማለት እዩ መንግስቲ ኤርትራ ናቱ ሰራርሕ ኣለዎ ኢትዮጵያ ናቱ ሰራርሕ ኣለዎ እንታይ ሰራርሕ ኣለዎ ኢትዮጵያ ባሕሪ ኢትዮጵያ ምባል ተሰራርሓ 10 ግዜ ፓርላማ ኣኪብካ ንምንታይ ናብ ብዛዕባ ባሕሪ ዘይንዛረብ ኢልካ ምኹስኳስ ዲቲ ኣሰራርሓ ነተጋሩ ኣብ ከምዛ መሰለ ዕላማ ንክተወቱ ሕጊግ እንዳበልካ መሬትን ህዝብን ትግራይ ተጠቂምካ ኤርትራ ንምጥቃዕ ዲቲ ኣሰራርሓ ትብሎ ዘለካ እንታይ ማለት እዩ ተሰራርሓ ትብሎ ዘለካ ኢትዮጵያ ሰራርሓ ኣለዎ ናይ ኢትዮጵያ ሰራርሓ ኣንጻርና ዝግበር ሕቱኽቱኽ ጥራሕ እዩ እዚ ከዓ ሰራርሓ ይንብሎን ኢና እዚ ገበን እዩ እዚ ወራሪ እዚ ምትእኻብ ናይ ጉሒላታትን ሰረቕትን ናይ ቡዳታትን ምትእኻብ ሰላምን ሕግን ናይ ዘይፈልጡ ምትእኻብ ኣሰራርሓ ኣይኮነን እዚ ከመይ ጌርካ ሰራርሓ ትብለኒ እዚ ኣብ ዓዶም ኮይኑ እንታይ ክብል ፈሪሄ ክትብለኒ ትኽእል ኢኻ ብቐደም ምስ መንደር ተዛረብ ኢልካ ተዛረብ ኢልና ኮነ ኤርትራዊ ኣብ ኢትዮጵያ ዘሎ ይንደፎ ኢና ንሕና ስለዚ ብቐደሙ ተዛረብ ኢልካ ብካ ስጋ ዘይጠወቐካ ሰብ ሱቅ ክትብል ትኽእል ኢኻ ወይ ጠጥዖሙ ኣብ ካልእ ዘይወስድ ጉዳያት ክትዛረብ ትኽእል ኢኻ ክዛረብ ኢልካ ዝበልካ ግን ኤርትራ ሰራርሓ ኣለዋ ኢትዮጵያ ሰራርሓ ኣለዋ ክትብለና ከለካ ሲ ነናይ ሰራርሓ ኢኻ ሰራርሓ ትብለና ዘለካ ናይ ኢትዮጵያ أبيل الحقي أبيل سرعت عند هر تجاري لولو تلو خم كاني إرتران تجادل كله حجر عصر ده بحر ده دابرت كلا نينا خسارة راح تلو زلا سوات كتن كفاي فتوني خاطبل نمت عليهم تسوي أنتم سوات نلو لاونا تيرترا كوي لو لاونا كان دفر حجرن سرعتن أسرار راح لو تبلنتا مالت أنت عن فزرار باي أمور ده أنا بيز وصلت مدام دمتا ولا في تأثير فريس النسبة كايون نعين نشوف أصاب لقطة زبالة 9% 10% ناي بحكي عقاتي مكا خون غل أنت 9% باقا خفل اللي زول خطبها لما بدعرين تهوبوت الأخوان مدرن سامع عن خطركب عند عرا نيوتيوبرات إيرترا ونتهم دقفتي توزل خاد حنتهم نايمتاي دقفتي إيرترا دقافي قلز بالي لأن نايمتاي ناي هاجر كوانا عم بردقافي لأن إذا بدقترو يزل هذا بزعبها قرز الزارب وانا يدقافي كونان يوتيوب يحلو يحلو فيسبوك يحلو يحلو وانا تاريخ وانا ناسنت وانا مريتي دقافي كونان ابي اسرا نعو تتقعد كام بغاز كاني حدا مسارح ناي بعلقنا ويناي بلصقنا ناي اوروم غيريز وسدكا تولاديخا خمزيخا وشطم تفلطوميخا قانقوم تفلطوميخا نختئمن حجي بسنكي ارتراونتو تاثير نيرو تبحال عليكا نختئمن بسنكي هنجوا صاب لقطة أسيرنا عفينا خلص صاب لقطة يطو عندها لقطة نجوا بتساتو توصل سلازي داولة كادلي هدئ إلكا هيدا أكبر حزب إيرتران هاجر إيرتران بصوت كان تفكر تهانكا
ኣብ ገዛኻ ኣብ ልብኻ ሽግር የብሉን ዋጋ ዘኽፈለካ ተኾይኑ ከም ኩነታቱ ከም መሬቱ ትኸይድ ኢትዮጵያ ተኽብር ዶ ዓዲ ኣቦኻ እዩ ክተኽብራ ትኽእል ናይ ስጋውን ክስማዓካ ክእል ኣሕዋትካ ኣለዉ ርዳኣናይ ኣብ መወዳእታ ከምዚ ትዛረቡ ዘለኻ ክትዛረብ ዘገድደካ ጉዳይ የለን ታገደሰካ ሰላም ትኾንካ ትደሊ ከም ዝዛረቡ ዘለኻ ይኮንካ ትዛረብ ቁስሊ ህዝቢ ኤርትራ ይኮንካ እንትጎድእ ፈታዊ ህዝቢ ኤርትራ ተኾንካ ቁስሊ ህዝቢ ኤርትራ ይትሓክኽን ኢኻ ኢትዮጵያ ክትፀርፊ ትኽእሉን ኢኹም ንስኻትኩም ደገፍቲ ትበሃሉ ተጋላበጥቲ ገለመለ ዝበሃል ቁስሊ ህዝቢ ኤርትራ ኢኻ ትሓክኽ ዘለኻ ህዝቢ ኤርትራ ተገላቢጡ ይፈልጥን እቲ ፖለቲካዊ ፀወታ ልዕሊ ዝኾነ ህዝቢ ስለ ዝፈልጦ ኣብቲ ፖለቲካ ይፃወት ኣሎ መንግስቱ ይፃወት ህዝቢ እውን ይፃወት ኣብቲ ፖለቲካ ንመን እንታይ ተፃዊትና ኣሎ እንዳበልና ከም ቆልዓ ኣብዚ ሕጂ ሃተውልኸው ክንብል ኣይኮንና ህዝቢ ኤርትራ ፖለቲካ ክፃወት ይኽእል እዩ ህዝቢ ኤርትራ ግን ኣይገላበጥን ሲታሰሩ ነው ዝጋገል ኣሎ ሲታሰሩ ለቅሶ ነው መከራ ነው ግን አያርፉም አያድጉም አይደለም እዚህ አዲስ አበባ ያለውን የሻዕቢያ ተላላኪ አይደለም አስመራ ሄዶ ህግ ማስከበር የሚችል የኢትዮጵያ መከላከያ ሰራዊት አለ ደግሞዋለሁ ለአዲስ አበባ አይደለም አስመራ ገብተን ህግ እናስከብራለን ይሄ የማይካድ ነገር ነው ወስሎ ከምዚ ስኻ ናይ ውሽጥኻ ድሌታትካ ተንፀባርቆ ዘለኻ ናይ ውሽጢ ድሌታት ዘለዎም ኣለው አንድነት ዝደልዩ ናይ ሰኣኑ ናይ ውሽጢ ድሌቶም ሰላምን ፍቅርን ክትብል ከለኻ አሞልጌዴ አይታንፈዴ ማቢናይ ማቢና አይታንፈዴ ከደሞ ቢና አይታንፈዴ ሊሐል መዳፊና አይታንፈዴ ማቢናይ ናበሌ አይታንፈዴ አባያ ዓምቢሌ አይታንፈዴ ሰሄድ አይረባ አይታንፈዴ እንኪሳይ ሙዳ አይታንፈዴ ማቢናይ ናበሌ አይታንፈዴ አባያ ዓምቢ